ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤር ቲቪ? ንሎሚ ዓርቢ 24 ለካቲት ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። ሞያውያን ደቂ ኣንስትዮ ዓቕመን ኣብ ምምዕባል ኣተኲረን ክሰርሓ ፕረዚደንት ሃማደኤ ኣዘኻኺራ። ኣብ ንኡስ ዞባ ገለብ ልምዓት ጀራዲን ንምምዕባል ይስራሕ ኣሎ። ኣብ ንኡስ ዞባ ጊንዳዕ ተሳትፎ ህዝቢ ኣብ መደባት ልምዓት ተሞጊሱ። ፕረዚደንት ደቡብ ሱዳን ብግጭት ሕድሕድ ዝተሰደዱ ሚልዮናት ዜጋታት ክምለሱ ጸዊዑ። ኣብ ኲናት ዩክሬን ኣጠቓላሊ ምቁራጽ ተኹሲ ክግበር መንግስቲ ቻይና ጸዊዑ። ሩስያ ኣህጉረ ሰገር ባሊስቲክ ሚሳይል ናብ ኣሃዱታት ምክልኻላ ከም እትጽንብር ኣፍሊጣ። ዝርዝራት ዜና። ሞያውያን ደቂ ኣንስትዮ ኣብ ስርሐን ትቡዓትን ኣርኣያን ንክኾና ዓቕመን ንምምዕባል ድማ ኣተኩሮ ሂበን ክሰርሓ ፕረዚደንት ሃማደኤ ወይዘሮ ተኽኣ ተስፋሚካኤል ኣዘኻኺራ። ወይዘሮ ተኽኣ ነዚ መዘኻኸሪ እዚ ዘቕረበት ኣብ ሞያ ምምህርናን ጥዕናን ምስ ዝተዋፈራ ደቂ ኣንስትዮ ብ20 ለካቲት ኣብ ዓሰብ ኣብ ዘካየደቶ ርክብ እዩ። ደቂ ኣንስትዮ ካብ መሃይምነት ተላቒቐን ብዝተፈላለየ ደረጃታት ሞያን ፍልጠትን ዓጢቐን ኣብ ኩሉ ሃገራዊ መደባት ዕዙዝ ተሳትፎ ክህልወን ምእንቲ ሃማደኤ ምስ ኩሎም ናይ ስራሕ መሻርኽቱ ተወሃሂዱ ዝሰርሓሉ ምዃኑ ብምንጻር ኣብ ዝተመደባሉ ትካልን ከባቢአን ዝረሓው ዕድላት ኣብ ረብሐአን ከውዕልኦ ኣተሓሳሲባ። ወይዘሮ ተኽኣ ኣብ መወዳእታ ሞያ ምምህርናን ጥዕናን ሕብረተሰብ ፍልጠት ክሰንቕን ጥዕንኡ ክወሓስን ዝገብር ስለ ዝኾነ ልዑል ሓልዮትን ናብዮትን ዝመለለይኡ ባህሪ ኣደነት ኣብ ስርሐን እውን ከንጸባርቕኦ ተላብያ። ተሳተፍቲ ብወገነን ሃማደኤ ቁጠባዊ ዓቕመን ደቂ ኣንስትዮ ንምሕያል ዝገብሮ ጻዕሪ ክደፍኣሉ፣ ኣብ ዝተፈላለየ ትካላት ዝሰርሓ ደቂ ኣንስትዮ ኣፍራይነተን ክብ ንምባል ዝሕግዝ ስልጠናታት ክውደብ ዝብልን ካልእን ርእይቶታት ኣቕሪበን። ኣብ ንኡስ ዞባ ገለብ ልምዓት ጀራዲን ብዓይነትን ስፍሓትን ንምምዕባል ይስራሕ ከም ዘሎ ተገሊጹ። ወኪል ኤሪና ተስፋንኪኤል ገብሬስ ንዘዳለዎ ትሕዝቶ ሳምራዊት ሊቪዮ ክተቕርቦ እያ። ገለብ ልምዓት ጀራዲን ብዓይነትን ስፍሓትን ንምምዕባል ይስራሕ ከም ዘሎ ኣመሓዳሪ እቲ ንኡስ ዞባ ኣቶ የማነ መብራህቱ ገሊጹ። እቲ ቀንዲ ዕላማ መስኖኣዊ ሕርሻ ብምስፋሕ፣ ሓረስቶት ክራማት እናተጸበኻ ካብ ዝርከብ ውሑድ እቶት ተገላጊሎም፣ ርቡሕ ምህርቲ ኣእካል፣ ኣሕምልትን ፍረታትን ንኽሓፍሱ ምዃኑ ኣነጺሩ። ኣብ ኣሕምልቲ ብሓፈሻ፣ ኣብ ድንሽ ድማ ብፍላይ ተጠርዩ ዘሎ ተመክሮ ብቐሊል ዝጥመት ከም ዘይኮነ ብምጥቃስ፣ ኣብቲ ንኡስ ዞባ ቀረብ ምሩጽ ዘርኢ ድንሽ ዝወሓሰሉ ኩነታት ንምፍጣር ዝሕግዝ ባይታ ይመቻቻእ ከም ዘሎ እውን ሓቢሩ። ብወፈራታት ንዝሰላሰል ዘሎ ንጥፈታት ምዕቃብ ሓመድን ማይን ብዝምልከት ኣቶ የማነ፣ ኣብ 2022 ልዕሊ 30,000 ህዝቢ ብዝተሳተፎ ዕዉት መደባት ኣስታት 150,000 ሜትር ኪዩብ ከትሪን ልዕሊ 600 ኪሎ ሜትር ዛላ ክስራሕ ከሎ፣ 136 ኪሎ ሜትር ናይ ሓመድ ጽርግያታት ከም እተጸገነ ገሊጹ። ብዘይካዚ ኣብ ልዕሊ 900 ሄክታር ናይ ሕርሻ መሬት ከትርን ዛላን ከም እተሰርሐ፣ እዚ ድማ ካብቲ ዝተተለመ 75 ሚእታዊት ከም ዝሽፍን ብምንጻር፣ ጸገም ጽሩይ ማይ ምምሕዳር ከባቢ ማራት፣ ገርበትን ኣይባባን ንምቅላል ውጥን ከም ዘሎ፣ ካብ ዲጋ ኣይባባ ድርብ ረብሓ ንምርካብ ከኣ ዓሳታት ከም እተዘርኣሉ ኣረዲኡ። ኣብ መወዳእታ ኣቶ የማነ ኣብ መስርሕ ምምሃርን ምስትምሃርን ዝምስገን ዕቤት ይምዝገብ ከም ዘሎ ብምሕባር፣ ሎሚ ዓመት ንማራትን መዝባጥን እተገልግል ቤት ትምህርቲ ካብ መባእታ ናብ ማእከላይ ደረጃ ከም እተሰጋገረት፣ ቤት ትምህርቲ ምሕላብ ድማ ናብ ካልኣይ ደረጃ ከም ዝዓበየት ሓቢሩ። ኣብ ዳሳት ክመሃራ ካብ ጸንሓ ኣብያተ ትምህርቲ ንገለ ናብ ዘመናዊ ህንጻ ንምስግጋር መደብ ከም ዘሎ እውን ኣብሪሁ። ኣብ ንኡስ ዞባ ገለብ ልዕሊ 51,000 ህዝቢ ይነብር። ኣብ ንኡስ ዞባ ጊንዳዕ ኣብ 2022 ብዕዙዝ ተሳትፎ ህዝቢ ዝተሰላሰለ መደባት ልምዓት ውጽኢታዊ ምንባሩ ተገሊጹ። ብ16 ለካቲት ኣብ ዝተኻየደ ኣኼባ፣ ጸሓፊ ህግደፍ ዞባ ሰሜናዊ ቀይሕ ባሕሪ ኣቶ ረዘነ ኣዶናይ፣ ዝወጹ ውጥናትን ትግባረኦምን ምክትታልን ምግምጋምን ሓያልን ድኹምን ጎንታት ንምልላይ ሓጋዚ ምዃኑ ብምጥቃስ፣ ህዝቢ ማእከል ዝገበረ ንጥፈታት ኣድማዒ ስለ ዝኾነ ብዝለዓለ ክድፋኣሉ ጸዊዑ። ንቕሓት ህዝቢ ኣብ ህሉው ኩነታት ምብራኽ፣ ከምኡ እውን ስልጠና ነባርትን ሓደስትን ካድራት ኣባል ናይቲ መደባት ምዃኑ ጠቒሱ ድማ፣ ብደረጃ ሃገርን ዞባን ትግባርኡ ዝበጋገሱ ዘለዉ መደባት ንምዕዋት ውህደት ኩሎም ኣካላት ወሳኒ ምዃኑ ኣገንዚቡ። ሓላፊ ውድባዊ ጉዳያት ህግደፍ ኣብቲ ንኡስ ዞባ ኣሕመድ ዓብደልቃድር ብወገኑ፣ ኣብ ዝሓለፈ ዓመት ልዕሊ 1.1 ሚልዮን ናቕፋ ደበስ ንስድራ ስዉኣት ከም ዝተኸፍለ፣ 100,000 ናቕፋ ንምስሳን ማዕከን ሕድሪ ሰማእታት ከም ተበርከተ፣ ከምኡ እውን ምዕቃብ ሓመድን ማይን፣ ምግራብ፣ ምስራሕን ምጽጋንን ጸላታት፣ ከትርታትን ጽርግያን ዘጠቓልል ወፈራታት ልምዓት ከም እተዓመ ኣረዲኡ። ሓላፊ ፖለቲካዊ ጉዳያት ኣቶ ኣሕመድ ጃዕፈር ድማ፣ ኣብ 2023 ንትግባረ ዝተወጠኑ ማሕበራዊ፣ ቁጠባውን ድሕነታውን መደባት ዝምልከት መብርሂ ሂቡ። ተሳተፍቲ ድማ ተወጢኖም ዘለዉ መደባት ንምዕዋት ውዳቤታቶም ኣሐይሎም ከም ዝነጥፉ ኣረጋጊጾም። ሃገራዊ ማሕበር ጽሙማን ኤርትራ ኣብ ከተማ ኣቑርደት ንዝርከቡ ካብ ዝተፈላለየ ንኡስ ዞባታት ንዝመጹ ጽሙማን ተምሃሮ ዓይነታዊ ደገፍ ገይሩ። ወኪል ኤርና ሓጅ ሜጀር ንዘዳለዎ ጸብጻብ ዳናይት ገብረሂወት ክተቕርቦ እያ። ሃገራዊ ማሕበር ጽሙማን ኤርትራ ካብ ንኡስ ዞባታት ተሰነይ፣ ላዕላይ ጋሽ፣ ባረንቱ፣ ኣቑርደት፣ ፎርቶ ሳዋን ሃይኮታን መጺኦም ኣብ ኣሕዳሪት ቤት ትምህርቲ ኣቑርደት መደባት ቅድመ ትምህርቲ ንዝከታተሉ ዘለዉ ጽሙማን ተምሃሮ ዓይነታዊ ደገፍ ገይሩ። እቲ ዝተገብረ ሓገዝ ናውቲ ትምህርቲ፣ ኣልባሳትን ናውቲ ጽሬትን የጠቓልል። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ገብረሚካኤል ኣልኣዛር ኣብ ዝሃቦ ሓበሬታ፣ ንሸሞንተ መምህራን ስልጠና ቋንቋ ምልክት ድሕሪ ምሃብ፣ ኣብ ቅድመ ትምህርቲ 2022-2023 ኣብ ዝተኸፍተት ንጽሙማን እተገልግል ኣሕዳሪት ቤት ትምህርቲ፣ ሸውዓተ ደቂ ኣንስትዮ ዝርከብኦም 16 ተምሃሮ ስሩዕ ትምህርቶም ይከታተሉ ከም ዘለዉ ገሊጹ። ኣብ ዞባ ጋሽ ባርካ ቤት ትምህርቲ ጽሙማን ስለ ዘይነበረ፣ ስድራ ቤታት ደቀን ናብ ካልእ ዞባ ንምስዳድ ክጽገማ ከም ዝጸንሓ ጠቒሱ ድማ፣ ኣብ ከተማ ኣቑርደት ተኸፊታ ዘላ ኣሕዳሪት ቤት ትምህርቲ ነዚ ፍታሕ ዘምጸት ስለ ዝኾነት፣ ጽሙማን ናብ መኣዲ ትምህርቲ ንኽመጹ ስድራ ቤታት፣ ሕብረተሰብ፣ ኣካላት መንግስትን ማሕበራትን ተረኦም ከዕዝዙ ኣተሓሳሲቡ። ኣቦ ወንበር ሃገራዊ ማሕበር ጽሙማን ኤርትራ ኣቶ ወልደሚካኤል ስእለ ብወገኑ፣ ጽሙማን ዕድል ትምህርቲ እንተረኺቦም፣ ከም ሰቦም ፍልጠት ክቐስሙ ንዘለዎም ዓቕሚ ብምሕባር፣ ወለዲ ተፈጢሩ ንዘሎ ዕድል ትምህርቲ ብግቡእ ክጥቀምሉ ጸዊዑ። ወለዲ ብወገኖም፣ ሃገራዊ ማሕበር ጽሙማን ንዝወሰዶ ተበግሶ ብምምጓስ፣ ንቕሓት ሕብረተሰብ ዘዕቢ ጎስጓሳት ክካየድ፣ ኣብ ዝተረፋ ንኡስ ዞባታት ድማ ተመሳሳሊ ዕድላት ትምህርቲ ክፍጠርን ተላብዮም። ኣብ ንኡስ ዞባ ዓዲ ቀይሕ ኣብ ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2021-2022 ልዑል ነጥቢ ዘመዝገቡ 26 ተምሃሮ መባእታን ማእከላይን ደረጃ ቤት ትምህርቲ ዑናቡር ተሸሊሞም። ብ19 ለካቲት ኣብ ዝተኻየደ ስነ ስርዓት፣ ዕላማ እቲ ምስ ኮሚተ ወለድን መምህራንን ብምትሕብባር ዝተወደበ መደብ፣ ነቶም ተምሃሮ ንምትብባዕ፣ ኣብ ካልኦት ድማ ቅዱስ ቅንኢ ንምፍጣር ምዃኑ ርእሰ መምህር ናይታ ቤት ትምህርቲ መምህር ልኡል መሓሪ ሓቢሩ። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር በየነ ተስፋይ ብወገኑ፣ እቲ ሽልማት ብደረጃ ንኡስ ዞባ ዓዲ ቀይሕ ናይ መጀመርታ ምዃኑ ብምጥቃስ፣ ኣብ ውጽኢት ተምሃሮ እወታዊ ኣስተዋጽኦ ከም ዝገብር ጽኑዕ እምነቱ ገሊጹ። ተሸለምቲ ተምሃሮ ብወገኖም፣ ዝተዋህቦም ሽልማት ሞራል ብምስናቕ፣ ኣብ ዝቕጽል ጉዕዞ ትምህርቶም ዝለዓለ ውጽኢት ከመዝግቡ ዝድርኽ ምዃኑ ገሊጾም። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ሃገራዊ ዜናታት ክስዕብ እዩ። ምሳና ጽንሑ። ኣብ ዜናታት ወጻኢ፣ ፕረዚደንት ደቡብ ሱዳን ሳልቫ ኪር ማያርዲት ብሰንኪ ግጭት ሕድሕድ ናብ ጎረባብቲ ሃገራት ዝተሰዱ ሚልዮናት ዜጋታት ሃገሩ ክምለሱ ጸዊዑ። ፕረዚደንት ሳልቫ ኪር ብ23 ለካቲት ኣብ ከተማ ጁባ ምስ ወከልቲ ተመዛበልትን ስደተኛታትን ኣብ ዘካየዶ ርክብ እዩ ነዚ ጻውዒት እዚ ኣቕሪቡ። መንግስቲ ናይ ተመለስቲ ጸጥታ ከም ዘውሕስ ቃል ዝኣተወ ፕረዚደንት ሳልቫ ኪር፣ ኣህጉራዊ ማሕበረሰብ ድማ ኣብ ምምላሶምን ምጥያሶምን እጃሙ ከበርክት ጸዊዑ። ትግባረ ዝተበጽሐ ስምምዕ ሰላም ናብ ዛዛሚ መድረኻቱ ኣብ ዝሰጋገረሉ ዘሎ እዋን፣ ምምላስ ዜጋታት ካብ ጎረባብቲ ሃገራት ቀዳማይ ኣጀንዳ እዩ ክብል ፕረዚደንት ሳልቫ ኪር ማያርዲት ኣስሚሩሉ። ዝበዝሑ ካብቶም ኣብ 2013 ንሓሙሽተ ዓመታት ዝቐጸለ ግጭት ሕድሕድ ናብ ጎረባብቲ ሃገራት ዝተሰዱ ልዕሊ 2 ሚልዮን ደቡብ ሱዳናውያን ኣብ ጎረቤት ሃገር ኡጋንዳ ኣብ ዝተደኮነ መዓስከር ተዓቒቦም ከም ዘለዉ እዩ ዝሕበር። ደቡብ ሱዳን ኣብ 2011 ናጽነታ ድሕሪ ምእዋጃ ናይ ፈለማ ምርጫታት ዝመጽእ 24 ታሕሳስ ክተካይድ ምዃና እዩ ዝግለጽ ዘሎ። መንግስቲ ቻይና ኣብ ኲናት ዩክሬን ኣጠቓላሊ ምቁራጽ ተኹሲ ክግበር ንዘሎ ምትፍናን ንምፍውኻስን ነቲ ግጭት ንምትህድዳእን ድማ ቅልጡፍ ስጉምቲ ክውሰድ ጸዊዑ። ሚኒስትሪ ጉዳያት ወጻኢ ቻይና ትማሊ 23 ለካቲት ንመርገጺ ሃገሩ ኣብቲ ጉዳይ ኣመልኪቱ ኣብ ዘውጽኦ መግለጺ እዩ ነዚ ሓቢሩ። ክልተኣዊ ዘተ ርክባትን ኣተኣማማኒ መዳይ ንምዕራፍ ኲናት ዩክሬን ብምዃኑ ነዚ ንምርግጋጽ ክጸዓር ድማ ጸዊዑ። ግጭትን ኲናትን ንዝኾነ ኣካል ከም ዘየርብሕን ዝጠቐሰ መንግስቲ ቻይና፣ ኩሎም ወገናት ሚዛናውን ዕጉስን ፖሊሲ ብምኽታል ነቲ ግጭት ዘጋድድ ስጉምቲ ወጊድ ክብሉን ካብ ቁጽጽር ወጻኢ ከይከይድ እጃሞም ክገብሩን ተማሕጺኑ። ተጠቃምነት ኒክለሳዊ ኣጽዋር ኮነ ምምዕባል ምጥቃምን ባዮሎጂካውን ኬሚካላውን ኣጽዋር ኣብ ትሕቲ ዝኾነ ህሞት ተቐባልነት ከም ዘይብሉ እውን መንግስቲ ቻይና ኣፍሊጡ። ኲናት ዩክሬን ካብ ዝውላዕ ሎሚ 24 ለካቲት ዓመቱ ኣቑጺሩ ኣሎ። ሩስያ ከም ኣካልቲ ልኡላውነታ ንምውሓስ ተካይዶ ዘላ ወተሃደራዊ ንጥፈታት፣ ኣብዚ ዓመት እዚ ሳርማት ዝተባህለ ኣግሮ ሰገር ባለስቲክ ሚሳይል ናብ ኣሃዱታት ምክልኻላ ከም እትጽንብር ኣፍሊጣ። እቲ ዝተራቐቐ ኣጽዋር ጸላእቲ ሩስያ ንዝኾና ሃገራት ክልተ ግዜ ክሓስባ ከገድደን ምዃኑ ፕረዚደንት ቭላድሚር ፑቲን ብ23 ለካቲት ሓቢሩ። እዚ ኣብ ሓደ እዋን ልዕሊ 10 ዕላማታት ዝወቅዕ ዘመናዊ ኣጽዋር ኣስታት 18,000 ኪሎ ሜተር ከም ዝጓዓዝ ተገሊጹ። እዚ ከምዚ ኢሉ እንከሎ፣ ሩስያ ልዕሊ ፍጥነት ድምጺ ዝውንጨፍ ኣጽዋር ንምፍራይ ተካይዶ ዝጸንሐት ጻዕሪ ከም እተሐይሎ ኣነጺራ። ሩስያ ኣቐዲማ ትሽዓተ ዕጽፊ ፍጥነት ድምጺ ዝውንጨፍ ሚሳይላት ፈቲና ምንባራ ጸብጻባት የረድኡ። ሩስያ ኣባልነታ ካብቲ ምስ ኣሜሪካ ዝጸንሓ ንምፍራይን ምምዕባልን ኒክለሳዊ ኣጽዋር ዝቕይድ ስምምዕ ክውንዘፍ ከም ዝወሰነት ይፍለጥ። ኣሜሪካ በቲ ስምምዕ ተቐይዳ ክትከይድ ከም ዘይጸንሐት እዩ ፕረዚደንት ቭላድሚር ፑቲን ዝወቅስ። ሰሜን ኮርያ ሎሚ 24 ለካቲት ስትራተጂካዊ ክትብል ናይ ዝጠቐሰቶ ኣርባዕተ ክሩዝ ሚሳይላት ፈተነ ኣካይዳ። እቲ ሚሳይላት ልዕሊ 2,000 ኪሎ ሜተር ድሕሪ ምውንጫፉ ኣብ ምብራቓዊ ማያዊ ግዝኣት ሃገሩ ከም ዝዓለበ ዝጠቐሰ መንግስቲ ሰሜን ኮርያ፣ ንዓቕሚ መልሰ መጥቃዕቲ ሰራዊት ሃገሩ ዘጉልሐ ምዃኑ ገሊጹ። ሰሜን ኮርያ ኣብ ዝሓለፈ መዓልታት ተኸታታሊ ፈተነታት ዘመናዊ ኣጽዋር ከም ዘካየደት ይፍለጥ። እቲ ፈተነታት ቀጥታዊ መልሰ ግብሪ ናይቲ ኣሜሪካን ደቡብ ኮርያን ብ22 ለካቲት ዘበገሰኦ ኒክለሳዊ ኣጽዋር ዘጠቓልል ሓበራዊ ወተሃደራዊ ልምምድ ምዃኑ እዩ ዝሕብር። ኣሜሪካን ደቡብ ኮርያን ብወገነን ከም መልሰ ግብሪ ናይቲ ሰሜን ኮርያ ዘካየደቶ ፈተነ ሚሳይላት ብዓርሞሽሽ ደብደብቲ ነፈርቲ ዝተሰነየ ሓበራዊ ናይ ኣየር ልምምዳት ከም ዘካይዳ ይዝከር። እዚ ልምምዳት እዚ ንምትፍናን ሓውሲ ደሴት ኮርያ ናብ ሓደገኛ ኣንፈት ይመርሖ ከም ዘሎ እዩ ዝግለጽ። ኣብ ማእከላይ ምዕራባውን ሕቡራት መንግስታት ኣሜሪካ ዝተኸስተ በረድ ዝዓብለሎ ቀዝሒ ናብ ካልእ ከባቢታት ብምልሓም ከቢድ ማሕበረ ቁጠባዊ ጸገማት ይፈጥር ኣሎ። ብሰንኪ እቲ ሕማቕ ኩነታት ኣየር ካብ ትማሊ 22 ለካቲት ልዕሊ 2,000 በረራታት ከም ዝተሰረዘን ኣማኢት ኣሽሓት ኣባይቲ ጸልሚቱ ከም ዘሎን ተፈሊጡ። ኣብ ገለ ከባቢታት ኣሜሪካ መጠን ዛሕሊ ኣሉታ 35 ዲግሪ ሰንቲግሬድ በጺሑ ከም ዘሎ ዝጠቐሱ ጸብጻባት፣ እቲ ተርእዮ ኣብ ዝመጽእ መዓልታት መሊሱ ክገድድ ከም ዝኽእል ኣሚቶም ኣለዉ። በቲ ክስተት ኣብ ሰፊሕ ክፋላት ኣሜሪካ ህጹጽ ናይ እዋን ሓደጋ ድንጋገ መጠንቀቕታ ተኣዊጁ ኣሎ። ሓፈሻዊ ናይ ሰዓት ዜናዊ መሰናዶና ንምዝዛም ቀንዲ ርእሰ ዜና ክንደግም። ሞያውያን ደቂ ኣንስትዮ ዓቕመን ኣብ ምምዕባል ኣተኲረን ክሰርሓ ፕረዚደንት ሃማደአ ኣዘኻኺራ። ኣብ ንኡስ ዞባ ገለብ ልምዓት ጀራዲን ንምምዕባል ይስራሕ ኣሎ። ኣብ ንኡስ ዞባ ጊንዳዕ ተሳትፎ ህዝቢ ኣብ መደባት ልምዓት ተመጒሱ። ፕረዚደንት ደቡብ ሱዳን ብግጭት ሕድሕድ ዝተሰደዱ ሚልዮናት ዜጋታቱ ክምለሱ ጸዊዑ። ኣብ ኲናት ዩክሬን ኣጠቓላሊ ምቁራጽ ተኹሲ ክግበር መንግስቲ ቻይና ጸዊዑ። ሩስያ ኣህጉረ ሰገር ባለስቲክ ሚሳይል ናብ ኣሃዱታት ምክልኻላ ከም እትጽንብር ኣፍሊጣ። ሓፈሻዊ ናይ ሰዓት ዜናዊ መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ መዓልቲ።